ካብ 1935 ክሳብ 1939 ዝነበረ ዓመታት ኣስመራ ሙሉእ ብሙሉእ ዳግመ ውጥን ተግብረላ ዓመት እያ ነይራ። እታ ናይ ቀደም ከተማ ነቲ ዝነበረ ዋሕዚ ናይ ኢጣልያውያን ከሰናዳ ኣይከኣለን። ብተወሳኺ እውን ነቲ ሃገረ ጣልያን ግዝኣታ ንምስፍሕፋሕ ዝዓለመ ዝተበገሰቶ ውግእ ምስ ጎረቤት ሃገር ኢትዮጵያ ከም ማእከል መበገሲ ተወስደት ከተማ ኣስመራ ከም ዝነበረት ድማ መዛግብቲ ይሕብሩ። ቪቶሪዮ ካፌሪ ንሓድሽ ንጹህ ከተማ ኣስመራ ኣብ 1938 ክሳብ 1939 ዝነደፈ ኢጣልያዊ ካፌሪ ፊያት ሌሮ ኣብ 1938 ብኢንጂነር ጁሴፔ ፔታዚ ከም ንእሽተይ መዐደሊ ነዳዲ ኮይና ከተገልግል ተሃንዲሳ። ከም ኣብዚ ስእሊ ንዕዘቦ ዘለና ድማ ህንፃ ፊያት ሌሮ ኣኽናፋ ዘርጊሓ ንበረራ ዝተዳለወት ኤርፕሌን ብዝመስል መልክዕ ዝተሰርሐት ኮይና እቲ ብቸሜቶ ዝተሰርሐ ኣኽናፋ ድማ ከም መፅለሊ መካይን ተባሂሉ ዝተሓስበ እዩ ነይሩ። ኣባ ሻውል ካብ ቋንቋ ትግርኛ ዝመፀ ኮይኑ ስም ናይ ሓደ ቀይሕ ፈረስ ድማ እዩ ነይሩ። እዚ ኣብዚ ግዜ እዚ ብጨርሒ ዝፍለጥ ኩርባን ከባቢኡን ብደቂ ኣርባዕተ ኣስመራ ግንባር ኣባ ዓውፅ ተባሂሉ ይፅዋዕ ነይሩ። እዚ ቦታ ድማ ሓደ ካብቶም ሰብ ዘይሰፍሮም በረኻታት ኣርባዕተ ኣስመራ ዝነበረ ቦታ ክኸውን ከሎ ድሕር ኢሉ ቀቅሚ ምምሕዳር መግዛእቲ ጣልያን ግን ሓደ ደስታ ዝበሃል ከንቲባ መፂኦም ክቕመጥሉ ጀሚሮም። ድሕሪ ቁሩብ እውን ንከንቲባ ደስታ ተኸቲሎም ሓደ ኣቦይ እንግዳ ዝበሃሉ ሰብኣይ ምስ ሻውል ዝበሃል ቀይሕ ፈረሶም ናብዚ ከባቢ ክቕመጡ መፂኦም። ድሕሪ ምምፃእ ጣልያን ከንቲባ ደስታ ቀዳማይ ሽመኛ ዞባ ግንባር ኣባ ዓወፅ ክኸውን ከሎ ኣቦይ እንግዳ ድማ ምክትል ከንቲባ ደስታ ክኾኑ ስለዝተመርፁ ኣብ ግንባር ኣባ ዓወፅ ሓንቲ ኣጉዶ ሰሪሖም ተቐመጡ። ብፍቅሪ ፈረሶም ዝፍለጡ ዝነበሩ ኣቦይ እንግዳ ኣብ ግዜ ፈኸራ ኣነ ኣባ ሻውል ወይ እውን ኣነ በዓል ሻውል ብምባል ይፍክሩ ስለዝነበሩ እቲ ቦታ ብምሉኡ ግንባር ዓወፅ ምባል ተሪፉ ኣባ ሻውል እናተባህለ ክሳብ ሕጂ ይፅዋዕ ኣሎ። ብ1910 ብመሃንዲስ ፓውሎ ሪቤልያ ተሃኒፃ። እዛ ህንፃ እዚኣ ኣብቲ እዋንቲ ብቪያ ጁሴፔ ቪያ ተባሂሉ ዝፍለጥ ነበረ ጎደና ኣብዚ ሕጂ እዋን ግን ብጎደና በለዛ ፅዋዓ ትርከብ። ከም ንዝክሮ መሃንዲስ ፓውሎ ሪቤልዮ ንህንፃ ኮመሳርት ሓማሴን እውን ዝሃነፀ መሃንዲስ እዩ። እዛ ቪላ እዚኣ ነተን ቀዳሞት 20 ዓመታት መግዛእቲ ጣልያን ዝነበረ ፍሉይነት ቅዲ ህንፃ ኣድሚቓ ተርኢ ቪላ እያ። ናይ ማእከላይ ዘበን ቅዲ ዝሓዘ ቪላ ኮይኑ ምስ ዝተፈላለዩ መወከሲታት እቶም ድሒሮም ሮማንቲካዊ ቪላታት ተባሂሎም ዝፍለጡ ቅድታት ዝሓወሰ ድማ እዩ። ብኢጣልያውያን ክስራሕ ከላ ቤት መንግስቲ ወይ ደ ካስል ዝብል ፀጓይ እዩ ነይርዋ። ኣብ ግዜ መግዛእቲ ደርጊ እዛ ቪላ እዚኣ ብመንግስቲ ተወሪሳ ናብቲ ኣብቲ እዋንቲ ብማርያም ግቢ ዝፍለጥ ዝነበረ ኣዝዩ ኣሰቃቂ ቤት ማእሰርቲ እያ ተቐይራ። ናይ ፖለቲካዊ እሱራትን ጦርጦራትን ድማ ኣብዚ ቪላ ይጋፍዑ ነበሩ። እቲ ከም መጥሓሊ ዝጥቀምሉ ዝነበሩ ዒላታትን መጋፍዒ ክፍልታትን ድማ ከም ምስክር ክሳብ ሕጂ ኣብቲ ቦታ ይርከብ። ሪኢኹምማ ዶ? ኣብ 1936 ክሳብ 38 ዝነበረ ግዜ ንመንበሪ ሰራሕተኛታት ጨንፈር ናይ ኣጅብ ዝተሰርሐ ህንፃ ኮይኑ ኣብ ግዜ ጣልያን ብኣቬኒው ዲ ቦኖ ኣብዚ ሕጂ እዋን ድማ ብጎደና ሰማዕታት ዝፅዋዕ ፅርግያ ትርከብ። እዚ ህንፃ እዚ ኣብ ትሕቲ ሞደርን ስታይል ዝምደብ እዩ። ኣብ 1938 ዓመተ ምህረት ዝተሃንፀ መስጊድ ኣልቁላፋ ኣበሺዲን ብመሃንዲስ ጉዌዶ ፈሬዛ ዝተሃንፀ ኮይኑ ሓደ ካብቶም ኣገደስትን ፍሉያትን ህንፃታት ኣስመራ ድማ እዩ። ብወርቃዊ ሞዛይካዊ ኣእማን ዝወቀበ ግዳማዊ ክፋል መስጊድ እዚ ብዝተመዓራረየ ቅርፂ ብምሓዝ መሳጢ ከፋት ክንዲ ኣብ ላዕሊ ድማ ፈጥር። ኣብ 1915-16 ብመሃንዲስ ኤድዋርዶ ካቫናሪ ዝተሰርሐት ህንፃ ፖስት ኦፊስ ኣብ ትሕቲ ኒዮ ክላሲስም ዝበሃል ቅዲ ስነ ህንፃ እያ ትምደብ። እቲ ናብ ሰሜን ዝጥምት ህንፃ ብ1915 ተሰሪሑ ከም ቤት ፍርዲ ኮይኑ የገልግል ድሕሪ ምንባር ድማ
ነቲ እና ዓብይ ዝመጽ ነበረ ጠለባት ናይ ቴሌግራምን ፖስታን ኣገልግሎት ንምምላእ ተባሂሉ ኣብ 1916 እቲ ደቡባዊ ሸነኽ ዝጥምት ህንጻ ተሰሪሑ እቲ ናብ ሰሜን ዝጥምት ህንጻ ኣቐዲሙ ብ1915 ይታኒጹ እዚ ህንጻ እዚ ከም ቤት ፍርዲ ኮይኑ ድሕሪ ምግልጋል ነቲ እና ዓብይ ዝመጽ ዝነበረ ጠለባት ቴሌግራምን ፖስታን ንምምላእ ተባሂሉ ኣብ ዓመቱ ማለት ኣብ 1916 እቲ ብደቡባዊ ሸነኽ ዝርከብ ክፋል ህንጻ ንኣገልግሎት ፖስታን ቴሌግራምን ተኸፊቱ قميتكم مرة؟ ولا تزيقمتكم ولا حنت زسكف نجرلن مخنياتو لك خمسة خمس تواتركم احنا ونبدأ معنا تواترنا إذا هنت أزياء بشحن شعات ميت إنسان شو مونتنا تسريحة كند علامة مهنة أدمة كم أكل بيت صحفة نيتشع وانز نبرة فاشتا وسرعة كوينة حتى قلقل تباهيلي بكذا ديل فاشيوز بهالسم دما تسوى عنيرة أزيك زيز دما في مينستر تمرتينا نفلته أقرمكم ህንጻ መምሕዳር ዞባ ማእኸል ሓደ ካብቶም ንሞኒመንታሊዝም ስታይል ዝውክል ህንጻታት ክኸውን ከሎ ኣብ 1930ታት ብመሃንድስ ማርቤሊ ተነዲፉ ቀፂሉ ኣብ 1952 ድማ ኣብ ትሕቲ ኣላይነት ሬንዞ ኣዞኒ ቀዳማይ ደርቢ ክስራሕ ከሎ ኣብ 1994 ካልኣይ ደርቢ ኣብ 1971 ድማ ሳልሳይ ደርቢ ተሰሪሑ ተዛዚሙ ሚኒስትሪ ዞባዊ ምምሕዳርያ ትፍለጥ መብዛሕትኩም ግን በዛ ስም ዘይኮንኩም ትፈልጥዋ ኣብ 1920 ብኣርክቴክት ፓውሎ ሪቤሊዮ ተነዲፋ ብመሃንድስ ሰባስቲያኖ ፋሴኒሲ ምስ ተሃንጸት ብኮመሳርያ ድል ሓማሴን ትፍለጥ እዛ ህንጻ እዚኣ እቲ ኣብ ግዜ ጥልያን ብጎደና ንጉስ ቪክቶሪያ ኢማኑኤል ሳልሳይ ዝጽዋዕ ዝነበረ ጎደና ሕጂ ግን ብጎደና ኤርትራዊት ኣደ ተተኪኡ ዘሎ እያ ትርከብ ህንጻ ኮመሳርያ ድል ሓማሴን ሓደ ካብቶም ኣዝዮም ኣገደስቲ ህንጻታት ናይ መግዛእታ እዋን ኮይና ነቲ ሕጉስ ዝኾነ ሕብረት ናይ ሮማኒስክን ረናይዛንስን ዓይነት ቅዲ ህንጻ ተጸባረቐ ካቴድራልን ኣስመራ ቲያትርን እውን ነዚ ቅዲ ዘንጸባረቐ ህንጻታት እዩ መበቆላ ዕላማ ምህነጽያ ድማ ኣብ 30ታት ኣብቲ ኣስመራ ቁልጡፍ ምዕባለ ተርእየሉ ዝነበረት ግዜ ከም ቀዳማይቲ ምምሕዳራውን ኣውራጃውን ቤት ጽሕፈት ናይ ኣውራጃ ሓማሴን ኮይና ንኽተገልግል ተባሂላ فايتكم مرة هنصا مينستر طعنا ኣብ 1938 ከም ህንጻ ቤት ጽሕፈት ፖሊስ ከገልግል ተሰሪሑ እዚ ኣብዚ ሕጂ እዋን ብጎደና ደንደን ዝጽዋዕ ጽርግያ ዝርከብ ህንጻ ኣብ ግዜ ጥልያን ብቢያለ ክሪስፒ ይጽዋዕ ነይሩ ሓንቲ ካብተን ብሉጻት ኣብነታት ናይ 20 ክፍለ ዘመን ቅዲ ህንጻታት ክትውሰድ ትኽእል ህንጻ ሚኒስትሪ ጥዕና ኣብ ትሕቲ ዝተረቐቐ ክላሲካል ቅዲ ይምደብ ካቴድራል ከም መንበር ቆሞስ ኣብ ኤርትራ ኮይና ከተገልግል ዝተሰርሐት ቤት ክህነት እያ ምኽንያት ምህነጽያ ድማ ነቲ ኣብ 1920ታት እናዓበየ ዝመጽእ ዝነበረ ቁጽሪ ስደተኛታት ኢጣልያውያን ኣብ ኤርትራ ዝጠልብዎ ዝነበሩ ዓብይ ናይ ሃይማኖታዊ መተኣኻኺ ቦታ ንምግልጋል ተባሂላ እያ ወላ እኳ እዛ ቤተ ክርስቲያን እዚኣ ከም መንበር ኣቡን ተባሂላ ኣይትለቕሕ
ከም መሰረታዊት ቤት ክህነት ናይ ወንጌላዊ ቆሞስ ኣብ ኤርትራ ኣብ ትሕቲ ማዕርግ ዘለዎ ጳጳስ ኮይና እተመሓደር ዓይነት ቤት ክህነት እያ ሎምባርድ ፌሚኒስት ክስካይል ቅዲ ህንፃ ተኽተል ህንፃ ካቴድራልን ብመሃንድስ ማሪዮ ማዜቲ ኣብ 1921 ክትህነፅ ክጅመር ከላ ድሕሪ 2 ዓመት ኣብ መስከረም 1923 ተዛዚማ ብ14 ጥቅምቲ 1923 ድማ ተመሪቃ ንኣገልግሎት ድልት ኮይና 40 ሜትሮ ቁመት ዘለዎ ህንፃ ካቴድራል 27 ሜትሮ ጎናዊ ስፍሓት ክህልዋ ከሎ እዚ ጎናዊ ስፍሓታ ድማ 25 ሜትሮ ንላዕሊ ብምዃን ብናይ ቅርፂ ፋኑስ ዝሓዘ መናድቕ ብምዝርጋሕ ንተምሳል ሊቀ መላእክት ገብርኤል ኣብ ልዕሊኡ ብምቕማጥ ይውዳእ እታ ዝኸበደት ደወል ድማ 3.8 ቶን ትምዘን እዘን ደወላት እዚአን ኣብ ቀዳማይ ውግእ ዓለም ካብ ኣስትሮ ሃንጋሪየን ዝተማረኻ መዳፍዕ